ኣብ ገዛው ኮፍ ክትብል ኣለዋ ንመርዓ የዳልዋ ካብ ጓል 8 ዓመታት ሒዞም ሕጂ እንታይ እዩ ጓል 8 ዓመት ምስ ኮነት ማለት እንታይ ይገብሩ ጸባስቲዋ ስጋብልዕዋ ማለት ክትገጅፍ ኣለዋ ኣብዛ ቀቢላ እዚኣ እንታይ ዝብል ኣመላኽታይ ዘሎ ረጓድ ጓልያ ተመሳጢት ረጓድ ጓልያ ሰሓቢት ዝብል ኣመላኽታ ስለ ዘለዎም ስለዚ ነታ ጓል ብዙሕ የብልዕዋ ማለት እዩ ብኡ መሰረት ከዓ ሰሓብነት ኣለዋ ኢሎም እዮም ዝኣምኑ ከምኡ ዓይነት እምነት ዘለዎም ኣብዞም ቀቢላ እዚኦም ጥራሕ ደይኮነ ኣብ ብዙሓት ሃገራት ኣፍሪቃ ከምኡ ዓይነት ዝብል ኣመላኽት ኣለዎም ሕጂ ካልእ እንታይ እዩ ኣቦ መርዓዊ ነታ ጓል ንምርካብ ነታ መርዓት ንምርካብ ብዙሕ ዝኸፍል ስለዚ እታ ጓል ከዓ እታ መርዓት ማለት እዩ ብከምዚ ኣገባብ ክትሓልፍ ኣለዋ ኣቦኣ ከዳልዋ ኣለዎ መሳጢት ክትከውን ኣለዋ ከምኡ ዝብል ባህሊ ኣለዎም ማለት እዩ እዚ ባህሊ እዚ ግን ከመይ ትርእይዎ ኣንስ قد حكانو كيف تكون حق نبركم وزعاتكم هنا يكتفتون يوم زي